በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርኃ ሐምለ 23 ስንክሳር ዝሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደሞ ይረክብ። ዝክረ ጻድቅ ለዓለም የሉ ዝክረ ናይ ጻድቅ ንዓለም ይዝነብር። ካብ ኩሉ ፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። 23 ሐምለ ናይ ቅዱስ ጊዮርጊስ ወርሓዊ በዓል እዩ። ጸሎቱን በረኸቱን ናይ ሊቀ ሰማዕታት ቅዱስ ጊዮርጊስ ምስ ኩላትና ይኹን። ኣብ ኩሉ ክፉኡን መከራን ዘለኹም ድማ ቅዱስ ጊዮርጊስ ይውፅእኩም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በሓደ አምላኽ በአብ በወልድ በመንፈስ ቅዱስ ስም ሐምለ 23 ንጎይታና ጎኑ ብኹናት ዝወግኦ ድሓር ግን ናይ ጎይታና አምላኽነት አሚኑ ስለ ስሙ ሰማዕቲ ዝኾነት ቅዱስ ለንጊኖስ ዕረፍቲ እዩ። ከምኡውን ናይ አንጾኪያ ዓባይ ሰማዕት ቅድስቲ መሪና ዕረፍታ እዩ። እዛ ቅድስቲ ናይ ትውልዲ ሃገራ አንጾኪያ ክኸውን ከሎ ቤተሰባ ድማ አምለኽቲ ጣዖት ነበሩ። ከምኡውን አቦኣ ዳኪዎስ ናይ ጣዖታት ካህናት ሓለቓ ነበረ። እንተኾነ ግን ንሳ ብክርስቶስ አሚና ኣብ ዘመነ ዲዮቅልጥያኖስ ኣብ 15 ዕድመኣ ብሰማዕትነት ዝዓረፈት ቅድስቲ ኣደ እያ። ኣዲኣ ብንእስነታ ስለ ዝሞተታ ብሞግዚት ዘዕበየታ ካልእ ሰበይቲ እያ። ክርስትና ብዝግባእ እንዳመሃረት ይዕበየታ። እታ ሞግዚት ሓላዊት ኣባጊዕ ስለ ዝነበረት ናብ ጓስነት ክትከይድ ከላ ድማ ሒዛታ እንዳኸደት ሃይማኖት ትምህራ ናይ ሰማዕታት እውን ታሪክ ትነግራ ነበረት። ኣሚና ተጠሚቓ ክርስትና ምምስካር ክትጅምር ከላ ጣዖት ዘምልኽ ዝነበረ ኣቦኣ ድማ ጸልኣ ከም ጓሉ ድማ ኣይርእያን ነበረ። ምስታ ሞግዚት ኣባጊዕ ንምሕላው ኣብ ዝወፀት ግዜ ናይቲ ሃገር ገዛኢ ኣብ መንገዲ ስለ ዝረኣያ ብልቡ ተመነያ። ንዓኣ ሒዞም ምእንቲ ከምፀሉ ንወተሃደራቱ ለኣኾም እሞ ቅድስቲ መሪና ግን ነቶም ወተሃደራት ክርስቲያን ከም ዝኾነትን ንክርስቶስ እውን ዝተሓጽየት መርዓት ከም ዝኾነትን ነገረቶም። ናይቲ ዓዲ ሓላፊ ንወተሃደራቱ ብሓይሊ ምእንቲ ከምፀሉ ደጊሙ ኣዘዞም። ምስ ኣምፅእዋ ሰበይቲ ምእንቲ ክትኮኖ ንሱ ንዘምልኾ ጣዖት እውን ምእንቲ ከተምልኽ ሓተታ። ቅድስቲ ኣዴና መሪና ግን ንኣምላኻ ብፍጹም ከምዘይትክሕድን ሕቶ እውን ከምዘይትቐበልን ነገረቶ። ትደልዮ ነገር ኩሉ ከም ዝህባን ሰበይቲ እንተኾይናቶ ድማ ኣብ ግዝኣቱ ኩሉ ከም ትኸብርን እንዳነገረ እንተለመና እውን ንሳ ግን ኣብ ልዕሊ ክርስቶስ ዘለዋ ጽንዓት እምነት ብምዝራብ ብፍጹም እሺ ከም ዘይትብሎ ነገረቶ። ድሕሪኡ እቲ ሓላፊ ሓሪቑ ብሓይሊ ክትኣምን ትኽእል እያ በማለት ንወተሃደራቱ ብጽኑዕ ግርፋት ምእንቲ ከሳቒይዋ ኣዘዞም። ወተሃደራት ድማ ብሓፂን ዘንጊ ገይሮም ሰብነታ ስጋብ ዝቆስል ገረፍዋ። ንሳ ድማ ደማ ድማ ከም ማይ ኣብ ልዕሊ ምድሪ ይፈስስ ነበረ። ኣብ ልዕሊ ናይታ ሰብነታ ቁስሊ ድማ ጎምጣጤ ወይ ከዓ ጨው ለሚን ብሓደ ገይሮም ብምቕባእ ንስቃያ ኣበርትዑላ። ንሰብነታ ድማ ቆራረፅዎ። ናብ ጎይታና ኣብ ዝጸለየት ግዜ ግን ነዚ መከራኣ ኩሉ ብትዕግስቲ ምእንቲ ክትቅበል ይኽእላ ነበረ። ኣብ እስር ቤት ከላ ድማ ቅዱስ ሚካኤል ወፂኡ ንዝቆሰለ ሰብነታ ፈወሰላ። ኣብ ውሽጢ እስር ቤት ከላ ጎይታና ናብ ሰማይ ወሲዱ ናይ ጻድቃንን ናይ ሰማዕታትን መሕደሪ ኣርእዩ ናብቲ እስር ቤት መለሳ። ናይቲ ሃገር ሓላፊ ካብ እስር ቤት ኣውፂኡ ንወተሃደራቱ ኣብ ልዕሊ መንኮራኹር ሰቒሎም ምእንቲ ክቆራርፅዋ ኣዘዞም። ንሶም ድማ ስጋኣ ተኸታቲፉ ኣብ ልዕሊ መሬት ስጋብ ዝወድቕ ኣሰቃይዋ። ብሰማዕትነት እትዓርፈሉ ግዜ ገና ስለ ዝነበረ ስጋብ ሞት ዝተኣመነትሉ ኣምላኻ ንመልኣኽ ቅዱስ ሚካኤል ልኢኹ ዝንስተጥሓነ ስጋኣ ከም ናይ ቅዱስ ጊዮርጊስ ህይወት ሂቡ ካብ ሞታ ተንስኣ። ኣብ እስር ቤት ኣብ ጸሎት ከላ ሰይጣን ብዘፍርሕ ገጅፍ ገበል ኣምሳል ኮይኑ መጺኡ ኣፎ ከፊቱ ሓጣ። ኣብ ውሽጢ ከብዲ ገበል ኮይና ብመስቀል ምልክት ኣማዕቲባ ምስ ጸለየት እቲ ገበል ኣብ ክልተ ተሰንጢቑ ሞተ። ንሳ ግን ካብ ከብዲ ገበል ወፂኣ ብህይወት ተረኸበት። ካልኣይ ግዜ ድማ ብጸሊም ሰብ ኣምሳል ንሰይጣን ረኣየቶ። ንገጻ ድማ ብመስቀል ምልክት ኣማዕቲባ ናብኡ ከይዳ ብርእሱ ሒዛ ቀጥቀጠቶ።
ጎይታና ድማ ንቅዱስ ዕፀ መስቀሉ ምስ ጻዕዳ ርግቢት ለኣኸላ መስቀል ጌራ ኣብ ልዕሊ ደቂ ሰባት ዝገብሮ ክፉእ ስራሕ ስጋብ ዝገልጸላ ምእንቲ ከይንቀሳቐስ ብምልክት መስቀል ኣሰረቶ። ሰይጣን ድማ ናይ ምድራዊ ድልየት ጽቡቕ ይኹን ክፉእ ንዝሙት ንሓሶት ንስርቂ ዘፈጽም ኣነ እየ እንተዘይ ኣሸኒፈ ድቃስን ስንፍናን ብምምጻእ ይቃወሞ። በዚ ምኽንያት ድማ ኣይጽልዩን ንኣምላኹ ድማ ስለ ሓጢኣቱ ይቕረታ ኣይሓትትን ብማለት መለሰላ። ስጋብ ሕጂ ኣብ ልዕሊኣ ዝበጽሐ መከራታት ኩሉ ኣብ ሰባት ሓዲሩ ዘሰቕያ ዝነበረ ንሱ ምዃኑ ነገራ። ቆልዓ 15 ዓመት ጎርዞ ቅድስቲ መሪና ድማ ዓለም ንዘንቀጥቅጥ ኣጨናቒ ናይ ጥንቲ ጸላኢ ካብ እግዚአብሔር ብዝረኸበቶ ብናይ ኣምላኻ ሓይሊ ኣንቀጥቀጠቶ። ብሓይሊ ድማ ናብኣ ደጊሙ ምእንቲ ከይቀርብ ብስም ክርስቶስ ኣባረረቶ። ናይ ቅድስቲ መሪና ናይ እምነት ጽኑዕ ኣቋማ ዝተመልከተ ገዛኢ ብናይ ቁጣዕ ቃል ንወተሃደራቱ ክፉእን ኣሰቃቕን ዝኾነ ስቃይ ምእንቲ ከሳቒይዋ ኣዘዞም። ወተሃደራት ድማ ኣብ ልዕሊ ዕንጨይቲ ክዳና ኣውፂኦም ዘቕዚቖም ሰቐልዋ ንታሕቲ ኣፋ ማለት እዩ። ማይ ድማ ኣፍሊሖም ከቃጽልዋ ናብ ዝፈልሐ ማይ ኣብ ዘእተውዋ ጊዜ ካብ ሰማይ ብኣፉ ናይ ወርቂ ኣኽሊል ዝሓዘ ርግቢት መጺኡ በኣብ በወልድ በመንፈስ ቅዱስ ስም ኢሉ ስም ኣጥመቓ። ንእግዚአብሔር እንዳመስገነት ድማ ካብቲ ውሽጢ ማይ ወፀት። መኮንን ድማ ከም ዝድሓነት ኣብ ዝረኣየ ጊዜ ርእሳ ብሰይፊ ምእንቲ ክቆርጽዋ ኣዘዘ። ጎይታና ድማ ተገሊጹ ዓብይ ቃል ኪዳን ምስ ሃባ ርእሳ ብሰይፊ ኣቆረጽዋ። ብናታ ምኽንያት ብጣዕሚ ድንቂ ዝኾኑ ተኣምራት ተፈጸሙ። ብዙሓት ድማ ብናይ ቅድስቲ መሪና ኣምላኽ እንዳኣመኑ ሰማዕትነት ተቐበሉ። ካብ 15,000 ንላዕሊ ዝኾኑ ብሰማዕትነት ተቐትሉ። በረኸታ ሕደረና። ቅድስቲ መሪና ድማ ክሳዳ ብሰይፊ ተሰይፋ ምእንቲ ክትቅተል ተወሲዳ ናብ ከተማ ወፃኢ ሒዞማ ከዱ። ንዓኣ ዝስይፍዋ ወታደራት ድማ እመቤተይ ኦ መሪና ብርሃናዊ ኣኽሊል ዝሓዘ ናይ ጎይታ መልክዕ ይርኢ ኣለኹ ኢሉ ነገራ። ቅድስቲ መሪና ድማ ጸሎተይ ስጋብ ዝውድእ በጃኻ ቁሩብ ተዓገሱኒ በለቶም። ክብሪ ይኹን እሞ ጎይታና ድማ ተገሊጹ ስማ ንዝጽውዑ ዝኽራ ንዝገብሩ ናይ ገድላ ዜና ንዝጽሕፉ ወይ ንዘንብቡ ንዝሰምዑን ሓጢኣቶም ክሓድገሎም እየ ኢሉ ቃል ኪዳን ኣተወላ። ጸሎታ ምስ ወድአት ንዝስይፍዋ ወተሃደራት በል ዝደለኻዮን ዝተኣዘዝካዮን ምፍጻም ትኽእል ኢኻ በለቶ። ንሱ ግን ነዚ ኣይገብርን ኣይውዕሎን በላ። ቅድስቲ መሪና ድማ ዝተቐረበልካ ኣኽሊል ከይትስእን ኢላ ኣጠንቂቓ ንዝተኣዘዞ ምእንቲ ክፍጽም መኸረቶ። ነዚ እንተዘይፈጺምካ ኣብ ናይ እግዚአብሔር መንግስቲ ወላ ሓንቲ ክብሪ የብልካን ካብ ናይ እግዚአብሔር ክብሪ ተኻፋሊ ክትከውን ኣይትኽእልን ኢኻ በማለት መኸረቶ። ንሱ ድማ ሰይፉ ኣልዒሉ ርእሳ ምስ ሰየፈ ብናይ ቅድስቲ መሪና ኣምላኽ ብእግዚአብሔር እየ ዝኣምን ኢሉ ንርእሱ ሰየፈ። ጎዞ ቅድስቲ መሪና ኣብ 15 ዓመታ ሰማዕትነት ዝተቐበለትሉ ዕለት ድማ በዚ ለማዓንቲ ሓምሌ 23 እዩ። ረድኤት በረኸታ ይሕደረና። ብጸሎታ ድማ መድኃኔ ዓለም ይምሓረና። ከምናታ ጽንዓት ድማ ይዓድለና ኣሜን። ኣርኬ ድማ ከምዚ ይብል ሰላም ለመሪና ገባሪት ሃይል ወመንክር ለለይ ጸውኡ ስማ ወሰገጸ ኩሉ ብሔር ሃይለ ሰማያት ነሲኣ እንዘይቲ እምድር እስከ ፈጸመት ጸሎታ ለሰይጣን ህሱር ከመኣሳእን ኬደቶ በእግር ይብል በረኸታ ይሕደረና። ቅዱስ ለንጊኖስ ሰማዕት እዚ ቅዱስ ድማ ንጎይታና ጎኑ ብኹናት ዝወጎ እዩ። ድሓር ግን ብጎይታና ኣሚኑ ወንጌል ሰበይኹ ብሰማዕትነት ዝዓረፈ እዩ። ካብ ወገን ዮናናውያን ክኸውን ከሎ ናይ ሮማ ወተሃደር ዝነበረ እዩ። ጲላጦስ ንጎይታና ምእንቲ ክሰቕልዎ ንኣይሁድ ሕሊፉ ክህቦ ከሎ እዚ ለንጊኖስ ካብ ውሽጢ ናይ ጲላጦስ ጭፍራታት ሓደ ስለ ዝነበረ ናይ ጎይታና ስቃይ ርእዩ ምስ ክፉእ ግብሮም ክትሓባበር ስለ ዘይደለየ ካብቲ ኣከባቢ ሃዲሙ ርሒቑ ነበረ። ኣብ ዕለተ ዓርብ ግን ሮማውያን
أبناء قويتنا مكرا زي تحبابر كله ننجوز كم تلاقيه سلازر أيوة مدهاني عالم كرسوس أما جرشتا ساعات تفتسم مسبلة لنجنوس نبقراني قبو وطم رماويان نايكلت يوم شفاتو يعزمتي مسبرو لنجنوس دما مچم انت ميتو أي قد أون إيه إلو حاسبو نناي قويتا قنو وقوم بتا جزي حانت عينو عور سلازنبرا كاب ناي قويتنا كاب قنو ماين دمن وصيو نتا زعورت عينو مستنكفو عينو برهتلو بزي نجر دما بطعم تقرمو اندا تحقوسه اتي زخونا خلو مستوعال جمرا قويتنا نقدس نفسه بفقادو مسفلة نتي استفاة تأمرات ذكرة تنسأي قويتنا مس سمع دما نزي مستر منتي كقلص ألو نابق زيابير كتسلي جمرا قويتنا دما نهاوريا قدس بيتروس لا أخل أمو كل مستر قلص ألو أبتا جزي بملء لبو آمنو سقاب موت نخأمن تقربو أبقدمي كفاءات أيهود سلا قويتنا أملاخنات كمسكر جمرا أيهودن رماويانن دما بمسكرنتو بتعمي تقطعهم كسادو وجمرو ناب نشتو اسيا ناب قبودوقيا كيدو تبهال عاد كيدو أبو وانجل كم هاواريات بمسباخ نبزحات ناب إمنتي توهدو هايمانوت ملسوم أيهود دما بخفاءات العيلم نحاسات مسكر أقيمم سلا زخصصوو نيروم وتهدرات حيزوم بنوغوس بطيباريوس كيسار أفريدوم حمل إسران سلستن كسادو سيفوو بسماعات الند دما حلفة منغست أملاخ كأورسة حدار حموشت دما نايقودوس لنجينوس رأسي سترعاية اللو علتيو ازي دما نغويتانا قنو مسوقو بغويتانا أمينو أب قبودوقيا هاجر وانجل السبخ كنا كحارتي أيهود دما بخفاءات تلعيلم ناب مقاننت بحاسة وانجلو أب قبودوقيا هاجر دما كسادو أغرصو نرأسو دما نبينا ناب يرسالم وسدوا بمسكرنتو زقنون زحارقون أبو زنبرو أيهود دما أبزر أيوو جزي بتعم تحقسهم كابتي كتما وصعي أب حدا كوربتا قبرو دحر بزح معالتي دما بقدوس لنجينوس سبكت زأمنت حانتي سبيتي أب قبودوقيا هاجر رسو كاب زقرصوا جزي جميرا أبستغرت بوتا قويما سليو تبكي نبرت دحر جزي دما يعينتا عورا ناي قويتانا مقابر مسلام تلاعيلا مسودا ناب يرسالم مصاتمو أبز بصحت جزي دما ودا موتا أب حزن كلا دما ناب هاجرا ومريحو زوسدا سلسانت مرير بخيا دخيموا دقيسا كلا دما قدوس لنجينوس مس زموتا ودا كوينو برائير آياتو رؤسو تقبيرات اللو زلا بوتا دما نجرا أمو كيدا منتي كتوصو عززا نابتي بوتا كيدا مس فحارتو دما معازاو بطعم طعم زخونه نايجانا معازا وصه إذا أماني سبيت دما ناي قدوس لنجينوس رأسي نابزلتو بوتا مس بصحت عابي برهان تقلت ألا يعينتا دما برهالا ناي قدوس لنجينوس رأسن ناي وداس سجان حيزا نابها قرا وسيدا أبزوك أببوتا أنبرتهم أزي تأمر دما حدار حموش تستفاد أيو برخات قدوس لنجينوس مس كلاتنا يخون آمين أركي دما خمزي بل سلام للنجينوس زهيرة أملاك كتبتو لبيتروس رد كما يتوقف تمرتو كما يحسبتو زوكيناته إدو رغزتو بحطاوئه لزئفك دمتو ميرتو أسبه وعدي تقستو إبن قدوس لنجينوس راديات برخات مسكلاتنا آمنتو يخون آمين بصلاة دمام حارنا آمين بزا معلتون ناي عبد الماوس بعاليو برخاتو مسكلاتنا يخون نزلالم آمين حملة 23 زخبرو عامتا وناي قدوسان بعالات قدستي مارينا أدنا عباي سماعت قدوس لنجينوس هاوريان سماعتن قدوس عبد الماوس والحاوي بعالات دما لب أملاك قدوس داويت
ቅዱስ ጊዮርጊስ ሊቀ ሰማዕታት ነቢየ ጽድቅ ቅዱስ ሰሎሞን ንጉሰ እስራኤል አባ ጢሞቴዎስ ገዳማዊ ቅዱስ ዳንኤል ነቢይ አባ ሳሙኤል አባ ስምዖን አባ ገብርኤል አሜን። ናብ ጎይታ ኢየሱስ ምስ መጹ ግና ድሮ ከም ዝሞተ ርእዮም መሓኹልቱ ኣይሰበርዎን። ሓደ ካብቶም ወተሃደራት ግና ጎድኑ ብኹናት ወቅኦ፣ ብኡኡ ከዓ ደምን ማይን ወፀ። እቲ ነዚ ዝረኣየ መስከረ፣ እቲ ምስክሩ ከዓ ሓቂ እዩ። ንስኻትኩም ምእንቲ ክትኣምኑ ድማ ንሱ ሓቂ ከም ዝመስከረ ይፈልጥ እዩ። እዚ ዝኾነ ከዓ እቲ ኣብኡ ሓደ ዓጽሚ እኳ ኣይክሰብሩን እዮም ዝብል መጽሓፍ ጽሑፍ ምእንቲ ክፍጸም እዩ። ካልእ ጽሑፍ እውን እቶም ዝወግእዎ ክርእይዎ እዮም ዝብል ኣሎ። ዮሃንስ ምዕራፍ 19 ፍቕዲ 33 ይብል። አሜን። በረኸቶም ምሕደራና ናይ ኩሎም ቅዱሳን አሜን። ቸርነትን ምሕረትን ናይ ጋእስ ዓለም ስላሴ መስቀላትና ይኹን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝወደቐ ዝነጠበ ቃል ኮነ ዜማ ኩሉ ብኣፈ ቅዱሳን ትጓን መላእክቲ ተኣርመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን አቡነ ዘበሰማያት ንበል።